ጎይታና የሱስ ክርስቶስ ሓደ ግዜ ኣብ ወንጌል ዮሃንስ ምዕራፍ 6 ስጋይ ዘይበልዕ ደመይ እውን ደይሰትን መንግስቲ ኣምላኽ ኣይኣቱን እዩ ምስ በሎም፣ እቶም ምስኡ ብዙሕ ዘይተጓዓዙ ብፍላይ በቃ ጭንቂ ኮይኑ ተሰሚዖም፣ እዚ ንምስምዑ ጭንቂ እዩ ኢሎም ንድሕሪት ክምለሱ ከለዉ ንሪኦም። ጎይታና የሱስ ክርስቶስ ግን ኢልዎም፣ ብልዐይ ብልዒ ሓቂ እዩ፣ መስተይ ከዓ መስተ ሓቂ እዩ ኢሉ። ስጋይ ዘይበልዕ ደመይ ዘይሰቲ ከዓ እንታይ ይኸውን እዩ? ናብ መንግስቲ ኣምላኽ እንታይ ይኸውን እዩ? ኣይኣቱን እዩ ኢሉና ኣሎ። ስለዚ እዚ ክቡር ጎይታ ሓደ ነገር ክመጽእ እዩ፣ ገብር ይመጽእ እዩ። ንሱ ከዓ ኣብ ክንዳና ክስዋኣልና፣ ኣብ ክንዳና ህይወቱ በጃ ክሕልፍ፣ በጃ ክሕልፍ ጥራይ ደይኮነ፣ ኣምላኽ መስገን፣ ንሓጢኣትና ክመውት ጥራይ ደይኮነ፣ ንጽድቅና ክትንስእ። እንድሕር ደኣ ሞትና ምስ ሞቱ ሕቡራት ኮይና ብትንሳኤኡ ከዓ እንታይ ክንኮነ ኢና? ክንሓብሮ ኢና ኢልና ኣሎ። ኣብ ሮሜ ምዕራፍ 6 ክዛረብ ከሎ ሞትና ንሞቱ እንድሕር ደኣ መሲሉ፣ እንድሕር ደኣ ብርግጽ ክርስቶስ የሱስ ኣብቲ መስቀልሲ እንታይ እዩ ገይሩልና እንድሕር ደኣ ተረዲእና፣ ርእስና ከዓ ምስኣ እንድሕር ደኣ ኣወሃሂድናያሲ ኣብ ትንሳኤኡ ከዓ ክንሓብሮ ኢና። ዝተንስአ ጎይታ ኢና ነምልኽ። ኣሜን። ንምንታይ ከ ነቲ ህያው ኣብ ማእከል ምዉታት ትደልዮ ኣለኽን ተባሂለን ኣብ ሉቃስ ምዕራፍ 24 ማለት እዩ። የሱስ ክርስቶስ ጎይታ እዩ። ስለዚ እቲ ፋሲካ ድብል ሓሳብ ካበይ ይመጽእ? ገንሸል ፋሲካና። ብሉይ ኪዳን ነዚ ነገር እዚ እቶም እስራኤላውያን ብዛዕባ እዚ ርዳኣት እዮም። ካብኡ እዩ ኮት ገይሩ ሃዋርያ ጳውሎስ ዝዛረብ ዘሎ ማለት እዩ። እንድሕር ዳሪና ኣብቲ ምዕራፍ 12 ዘጸኣት እቲ ፓስኦቨር ዝብል ምስጋር ምሕላፍ ማለት እዩ። በዚ ደቂ እስራኤል ካብ ግብፂ ዝወፁላ ወይ ከላይ ካብ ባርነት፣ ካብ ባይ ዘ ወይ ዝነበሩ ኩነታት ክገልጾ ከሎ እግዚኣብሔር ግብፂ ከም ምንታይ እዩ ዝምስላ ማለት እዩ? ከም እቶን ሓፂን ይብላ። እቶን ሓፂን፣ ኢማጂን፣ ሓፂን ዝድለ ሓዊ ምስ ኣተዎ ቀይሕ ክሳብ ዝኸውን እንታይ ዝኸውን? ክሳብ ግለው ዝገብር ማለት እዩ። ክሳብ ቀይሕ ዝቕየር እንታይ ዝኸውን? ዝረስን። ስለዚ ካብ ከምኡ ዓይነት እዩ ኣውፂዎም። ኣርዑት ሓፂን ሰቢሩ ምራን ቁራባዓቶም ፈትሒ እዩ ካብኡ እግዚኣብሔር እንታይ ገይርዎም? ኣውፂዎም። ክብሪ ንኣምላኽ ይኹን። ሒዝና ዝነበረ ቀሊል ኣይኮነን ኣሕዋተይ። ኣቲናዮ ዝነበርና ሰልሚ ቀሊል ኣይኮነን። ብዓቕምና፣ ብናትና ክእለት፣ ብናትና ብልሓት እንወፆ ነገር ኣይነበረን። ግና ኣምላኽ መስገን የሱስ ክርስቶስ ወዲ ህያው ኣምላኽ ግን ገንሸል ፋሲካ ኮይኑ እንታይ ኮይኑልና እዩ? ተሰዊእልና እዩ። ስለዚ ኣምላኽ መስገን ኣብ ብሉይ ኪዳን እቲ ጽላሎት ንሪኦ፣ ጽላሎት ክንሪኦ ከለና ከዓ ድሕሪኡ ናብቲ ኣካል ወይ ከላይ ናብቲ ስጋ ዝኾነ ክርስቶስ የሱስ ከዓ ክንመጽእ ኢና። ከምዚ ኢልዎም ደቂ እስራኤል ኣብቲ ምዕራፍ 12 ካብ 1 ጀሚሩ ማለት እዩ። እግዚኣብሔር ድማ ንሙሴን ኣሮንን ኣብ ምድሪ ግብፂ ከምዚ ኢሉ ተዛረቦም፣ እዛ ወርሒ እዚኣ ንዓኻትኩም መጀመርታ ኣዋርሕ ትኹን፣ ንሳ መጀመርታ ኣዋርሕ ዓመት ትኹንኩም። ምኽንያቱ ናይ ሓድሽ ህይወት ጅማሬ፣ ናይ ሓድሽ ምዕራፍ ጅማሬ ስለ ዝኾነት ማለት እዩ። ከም ነጥበ መቐይሮ ትኸውን ኣላ። ክብሪ ንኣምላኽ ይኹን። ምኽንያቱ እግዚኣብሔር ንደቂ እስራኤል ከውፅኦም ንፈርዖን ብብዙሕ መንገዲ ክዛረቦ ጸኒሑ ኣሎ። ብብዙሕ ተኣምራት፣ ብብዙሕ ፌራ መቕዘፍቲ፣ ብብዙሕ ዓይነት ተኣምራታት ጸኒሑ ኣሎ። ክሰዶም ኣይከኣለን ማለት እዩ። መወዳእትኡ ግን በኹሪ ከኽፍሎ እዩ፣ ኣብዚ ከም ንሪኦ ማለት እዩ። ስለዚ እግዚኣብሔር ንደቂ እስራኤል ኢልዎም፣ ንኹሉ ኣኼባ እስራኤል ከምዚ ኢልኩም ተዛረቡ፣ ኣብዛ ወርሒ እዚኣ ብ10ይቲ መዓልቲ ነፍሲ ወከፍ ንቤት ኣቦ ሓደ ገንሸል፣ ነንቤት ሓደ ገንሸል ይውሰድ። እቶም ስድራ ቤት ንሓደ ገንሸል ይውሰዱ፣ ዝውሕዱ እንተኾኑ ከዓ ንሱን እቲ ንቤቱ ዝቐረበ ጎረቤቱን ብቁፅሪ ነፍሳት ሓደ ይውሰድ። ነፍሲ ወከፍ ከም ዝበልዕ መጠን ካብቲ ገንሸል ቁፀሩ። ዓመት ዝገበረ ጎደሎ ዘይብሉ ተባዕታይ ገንሸል ይኹነልኩም። ካብ ኣባጊዕ ወይ ካብ ኣጣል ትወስዱ። ኣብዛ ወርሒ እዚኣ ከዓ ብመበል 14 መዓልቲ፣ 14 መዓልቲ ሓልዎ። ሽዑ ኩሉ እቲ እኩብ ማሕበር እስራኤል ክመሲ ከሎ ይሕረዶ። ኣብታ ዝብልዓ ቤት ድማ ካብቲ ደም ወሲድኩም ንኽልቲኡ ቀዋሚ ልዳትን ነቲ ሳልሳይ ልዳት፣ ነቲ ላዕላይ ልዳትን ልኸይዎ። ነቲ ስግኡ ድማ በታ ለይቲ እቲኣ ይብልዕዎ፣ ብሓዊ ጠቢሶም ምስ ቅጫን ምስ መሪር ሓምልን ይብልዕዎ። ምስናይ ርእሱን ኣእጋሩን ናውቲ ከብዱን ብሓዊ ይጠበስ እምበር፣ ካብቲ ዝሕላ ኮነ ካብቲ ማይ ዝበሰለ ኣይትብልዑ እንዳበለ ይቕጽል ማለት እዩ። እግዚኣብሔር ይመስገን። ስለዚ ኣብዚ ጎይታና የሱስ ክርስቶስ ሓደ ነገር፣ እግዚኣብሔር ሓደ ነገር ይእዝዞም ኣሎ፣ ሓደ ነገር ይብሎም ኣሎ ማለት እዩ። ኣምላኽ ይመስገን። ንሱ ኸዓ እንታይ እዩ? እዛ ወርሒ እዚኣ ሓዳሽ ወርሒ እያ ንዓኹም። ነፍሲ ወከፍ በታ መበል 14 መዓልቲ ክገብሮ ዘለዎ ይነግሮም ኣሎ ማለት እዩ። ኣምላኽ ይመስገን። ተባዕታይ ገንሸል ነንበይትኩም ኣዳልው ኢልዎም። እቲ ገንሸል እንታይ ዓይነት ገንሸል ኢሉ እንድሕር ዳ ኢልና፣ ጎደሎ ዘይብሉ ዓመት ዝገበረ ገንሸል ይኹን ኢልዎ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ብዙሕ ግዜ ብዛዕባ መስዋእቲ ዝቐርብ ወይ ከላይ ንመስዋእቲ ዝወሃብ ጎደሎ ዘይብሉ ክኸውን ከም ዘለዎ እዩ እቲ መጽሓፍ ቅዱስ ነግረና። ዘሌዋውያን ከነንብቦ ከለና ኩሉ ዓይነት መስዋእትታት ጎደሎ ክህልዎ የብሉን። ምኽንያቱ ንመን ሪፕረዘንት ስለ ዝገብር እቲ መስዋእቲ እዩ? ንጎይታና የሱስ ክርስቶስ ሪፕረዘንት፣ ንጎይታና የሱስ ክርስቶስ ስለ ዝውክል ማለት እዩ። እንደገና ከዓ ዓመት ዝገበረ ብጹሕ እኹል ዝኾነ ብቕዓት ዘለዎ ማለት እዩ። ክብሪ ንኣምላኽ ይኹን። ስለዚ ኣብዚ ክንሪኦ ከለና እቲ ገንሸል ተባዕታይ ኢልዎ፣ እንደገና ከዓ ጎደሎ ዘይብሉ ኢልና ኣሎ። ኣምላኽ ይመስገን። እቲ ገንሸል ምስ ተሓርደ እንታይ ይግበር ኢሉ? ኣብቲ ደም ወሲድኩም ቅድሚ ምብልዑ ቀዳማይ ትገብሮ ንቤትኩም ምልክት ግበሩ ኢልዎም። ኣብቲ ኣግዳምን ኣብቲ ቋሚ ናይ ልዳትኩም መእተዊ ምልክት ግበሩ። ብድሕሪኡ ኸዓ ነቲ ገንሸል፣ ነቲ ስጋ ክበልዕዎ ከም ዘለዎም ኣብኡ ይዛረብ ማለት እዩ። ክብሪ ንኣምላኽ ይኹን። እዚ ዝገብሩ ዘለዉ ንምንታይ እዮም እንድሕር ኢልና፣ እቲ መብረሲ ወይ ከላይ እቲ መጥፍኢ ብምድሪ ግብፂ ክሓልፍ ከሎስ ነታ ምልክት እቲ ደም ዘለዋ መታን እንታይ ክገብራ? ክሰግራ መታን እዩ። ክብሪ ንኣምላኽ ይኹን። እንድሕር ዳሪናዮ ቀፂሉ እንታይ ኮይኑ? ኣብ ብዘላ ግብፂ እቲ መብረሲ ወይ ከላይ እቲ መጥፍኢ እግዚኣብሔር ምስ ለቐቆ ማለት እዩ። እቲ መብረሲ ኣብ ግብፂ በኹራት ዘበለ ኩሉ ካብ ቤት ፈርዖን ጀሚሩ ክሳብ እቶም ዝነኣሱ ማለት እዮም፣ በኹራት ክዘብጥ ከሎ፣ በኹራት ክቐዝፍ ከሎ፣ ክቐፅዕ ከሎ፣ ኣብ ቤት እስራኤል ብፍላይ ከዓ ኣብቶም ቤት ምልክት ደም ዝገበሩ ግን እንታይ ይገብሮም ነይሩ? ይሓልፍ ነይሩ። ኣሜን። ክብሪ ንኣምላኽ ይኹን። ብዘየገድስ ኣብቲ ቤት ዓይነት ሰባት ኣለዉ፣ እንታይ ዓይነት ኩነት ኣለዉ፣ ኣብ ምንታይ ዓይነት ሃዋህው ኣለዉ፣ ዘገድስ ነገር ኣይኮነን። ግና ብእምነት ሓደ ክገብርዎ ዝነበሮም ነገር ነይሩ። ንሱ እንታይ እዩ? ምልክት ናይቲ ደም ክገብሩ እዩ ነይርዎም። ኣሜን። ነቲ ደሓር፣ ነቲ ካልእ እግዚኣብሔር ቀስ ኢሉ ከረኻኽበሉ እዩ። ሕጂ ግን ናይ ምድሓን ስራሕ ኣባታቶም ክፍጽም ነይርዎ። ክርስቶስ ከኣ ከምኡ እዩ ገይሩ። ክብሪ ንኣምላኽ ይኹን። የሱስ ክርስቶስ ኣብዚ ምድሪ እዚ ክመጽእ ከሎ ዮሃንስ ሓደ ነገር ኢልና ኣይኮነን? እኖ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ ኣላልይዎ። ሓጢኣት ኩላ ዓለም ዘርሕቕ ገንሸል ኣምላኽ የሱስ ክርስቶስ ወዲ ህያው ኣምላኽ እንታይ ኮይኑ እዩ? ተሰዊእልና እዩ ኢልና ኣሎ። ሓዲግ ሰማይ ሓዲግ ምድሪ ብሕሱም ዝኾነ ኣማውታ እንታይ ኮይኑ? ኣብ ክንዳና ሞይቱ። ግናኸ ሞይቱ ጥራይ ኣይኮነን። ብቕድሚኡ ብዙሕ ነገር ሓሊፉ ኣሎ ማለት እዩ። ኣምላኽ ይመስገን። ምክንያቱ ኣብዚ እንታይ ኢልና ኣሎ? ጎደሎ ዘይብሉ ዓመት ዝገበረ ይኹን ን14 መዓልቲ ይሕልዎ። ብፍላይ እተን ኣርባዕተ ናይ መወዳእታ መዓልቲ ነዚ ገንሸል እዚ እንታይ እዮም ዝገብሩ ማለት እዩ? በይኑ እዮም ዝፈልይዎ። ነቲ ገንሸል በይኑ እዩ ዝፍለ። ምክንያቱ ክበኣስ ከይጅምር፣ ብዝተፈላለየ መንገዲ ከይስበር፣ ገለ ከይከውን በይኑ እዮም ሰፐሬት ይገብርዎ ማለት እዩ። ኣብተን ዝተፈልየለን ኣርባዕተ መዓልቲ ከዓኒ ዝኾነ እንታ ወይ ከላይ ዝኾነ ጎደሎ ከይህልዎ ብዝተፈላለየ መንገዲ ይምርመር፣ ይፍተሽ ማለት እዩ። ኣድቂቖም ይርእይዎ። ዋላ ኣብ እዝኑ ንእሽተይ ጭራም እንድሕር ደኣ ኣላቶ ኮይና እንታይ ይኸውን እዩ? ንመስዋእቲ ኣይበቅዕን እዩ። ሸራፍ እንድሕር ኣለዎ ኮይኑ፣ ብዙሕ ነገራት እንድሕር ኣለዎ ኮይኑ እንታይ ይኸውን እዩ? ኣይበቅዕን እዩ። ስለዚ እንታይ ይገብርዎ? ይፈልይዎ። ፈልዮም ፕሮፐርሊ ይገብርዎ። ብዝግባእ ብዓይኒ መርፍእ ይሕልፎ ማለት እዩ። ድሕሪኡ ንመስዋእቲ ብቑዕ ኮይኑ ዝርከብ። እቲ ዝገርም ግን ቅድሚ ናብቲ መስዋእቲ ምእታዎም፣ ቅድሚ ናብቲ 14፣ መበል 14 ምእታዎም ዝገብርዎ ነገር ግን ኣሎ። በተን ቀዳሞት 14 መዓልቲ ካብ ማእኸሎም እንታይ እዮም ዝገብሩ? መፂፅ ዘበለ ኩሉ፣ ብሒቕ ዘበለ ኩሉ፣ ኩሉ ዝበኹዐ ዘበለ ኩሉ እንታይ ይገብሩ? የርሕቑ ማለት እዮም። የርሕቑ። ምድላው ግዜ እዩ ማለት እዩ። ናይ ነስሓ ግዜ እዩ። ማይ ብሒቕ ናይ ምልባዕ ባህሪ ኣሎ። ሓደ ካብቲ ተምሳል ናይ ሓጢኣት እዩ ማለት እዩ። ናይ ሓጢኣት ተምሳል እዩ። ስለ ዝኾነ እዩ ከዓ ጎይታና የሱስ፣ ሃዋርያ ጳውሎስ ገንሸል ፋስጋና ማለት የሱስ ክርስቶስ ተሰዊኡ እሞ ከምቲ ዘይምጹጻት ዝኾንኩም ፖተንሻሊ ኣብ መስቀል ናይ ክርስቶስ የሱስ ጽድቂ፣ ናይ ክርስቶስ የሱስ ህይወት፣ ናይ ክርስቶስ የሱስ ቅድስና ተማቒልኩም ኣለኹም፣ ዘይምጹጻት ኮንኩም ኢኹም እሞ ኣብ ባይታ ከዓ ከምኡ መታን ኮንኩም ክትርከቡሲ ንኹሉ ማይ ብሒቕ እንታይ ግበሮ ዝብለና ዘሎ? ኣጽሪኹም ኣውጽዎ ይብለና። ኣምላኽ ይመስገን። ኣሜን። ማይ ብሒቕ ዘበለ ኩሉ እንታይ ክንገብር? ከነውጽእ። ማይ ብሒቕ እከይን ሕሰምን ኢልዎ ኣሎ። ማይ ብሒቕ እንታይ? እከይን ሕሰምን። እቲ እከይ ኢልዎ ዘሎ ምስ ሓጢኣት፣ ምስ ኣምላኽ ዘለካ ሪሌሽንሽፕ ኣፌክት ዝገብር እዩ። ምክንያቱ እኩይ ኣብ ዝህቅን ልቢ እግዚኣብሔር እንታይ ክገብር ኣይክእል፣ ዲል ክገብር ኣይኽእል እዩ። ሕሰም ምስ ሰባት ዘሎካ ጎድናዊ። ስለዚ ክልቲኡ ኣፌክት ይገብረካ እዩ ማለት እዩ። ምስ ሰባት ዘለካ ጎድናዊ ዘሎካ፣ ምስ ብጾትካ ዘለካ ሪሌሽንሽፕ ነቲ ቨርቲካል ኣፌክት ይገብሮ እዩ። ምስ ኣምላኽ ዘለካ ሪሌሽንሽፕ እውን እንታይ ክኸውን ኣለዎ? ዝተፈወሰ ዝፀዓየ ክኸውን ኣለዎ። ምክንያቱ እዚ ሓሳብ እዚ ዘንቅል ዘሎ ደቂ ሎሚ ሓጢኣት ክስበኽ የብሉን፣ ጽድቂ ጥራይ ስበኽ፣ ጸጋ ጥራይ ስበኽ፣ ሰብ ባይ ዲፎልት ቅዱስ ክኸውን ይኽእል እዩ እንዳተባህለ ይንገረና እዩ። መጽሓፍ ቅዱስና ግን እዚ ኸኣ ሰሚዐ ኣለኹ፣ እዚ ኸኣ ርእየ ኣለኹ። ስለዚ ሰብሲ ሰሚዕኻስ ትምዕዶ ኢኻ ማለት እዩ። ሰሚዕኻ ትግስጾ ኢኻ ማለት እዩ። ሰሚዕኻ እንታይ ትገብሮ ኢኻ ማለት እዩ። መልእኽቲ ኣብ ልብኻ ከቢድካስ ብዛዕባኡ ነቲ ህዝቢ ኣድረስ ዝገብር፣ ነቲ ጉባኤ ኣድረስ ዝገብር ትገብር ኢኻ ማለት እዩ። ጳውሎስ ከምኡ እዩ ዝገብር ዘሎ። ኣብ ማእኸልኩምሲ ርኽሰት ከም ዘሎ፣ ምንዝርና ከም ዘሎ፣ እዚ ከም ዘሎ ሰሚዐ እንዳበለ መጺኡ እዩ። እንታይ ኢሉ ዝብሎም ዘሎ? ኣብታ ልዕል ኢለ እስኪ ከንብባ እየ። እታ ልዕሊያ ዘላ ጥቕሲ፣ ቁጽሪ 6፣ ሓበንኩም ጽቡቕ ኣይኮነን ገለ ዝብል ኣላ። ኦኬ፣ ሓበንኩም ጽቡቕ ኣይኮነን፣ ቁሩብ ማይ ብሒቑሲ ንብዘሎ እቲ ብሒቕ ከም ዘብኩዖ ዶ ኣይትፈልጡን ኢኹም ኢልዎም። እዚ ኩሉ እንዳገበሩ ከዓሲ ይሕበኑ ነይሮም። እዚ ኩሉ እንዳገበሩ ከለዉ ከዓ ፕሬዝ ጋድ፣ ኣነ ወዲ ንጉሴ፣ ኣነ ወዲ እንዳበሉ እንታይ ዝገብርዎ? ኣብ ቅድሚ እግዚኣብሔር ዝንየትሉ ነገር ነይሩ። ስለዚ ተመለሱ እዩ ዝብሎም ዘሎ። ገንሸል ፋስጋና የሱስ ክርስቶስ ተሰዊኡ እሞ ከምቲ ዘይምጹጻት ዝኾንኩም፣ ዘይምጹጻት ኣይኮንኩም፣ ውሉድ ኣምላኽ ኢኹም፣ ውሉድ ፍቁር ኢኹም፣ ውሉድ ትልዑል ኢኹም፣ ፍቁራት ውሉድ ኢኹም እዩ ዝብሎም ዘሎ። ኣምላኽ ይመስገን። ልክዕ እቲ ናትኩም ዓቕሚ ኸ እንታይ ግበርዎ? ግለጽዎ። ኩሉ ማይ ብሒቑ እንታይ ግበርዎ? ኣውጽዎ ክብሎም ከሎ ኢና ንርኢ ማለት እዩ። ስለዚ መጀመርያ ዝገበሩ እቶም ደቂ እስራኤል እንታይ እዮም ዝገብሩ ነይሮም ማለት እዩ? ማይ ብሒቕ ዘበለ ኩሉ ኣውፅኦም፣ ኣፅርዮም የውፅዎ። ክልተ ኣብነታት ኣለዉ። ተላባዕ ዝኾነ ናይ ሓጢኣት ምልክታት ማለት ሓደ ማይ ብሒቕ እዩ። እቲ ካልኣይ ለምፂ። ለምፂ ሓንሳብ ምስ ጀመረ እንዳተላብዐ እንዳተላብዐ ንኩላ እዩ ዝልብዳ ማለት እዩ። ማይ ብሒቕ ክብሎ ከለኻ ከምኡ እዩ። ንእሽተይ ማይ ብሒቕ ንብዘሎ እቲ ብሒቕ እንታይ ትገብሮ እያ? ተብኩዓ ይብለና። ኣብ መንጎ እንድሕር ደኣኒ ብናይ ሓጢኣት ነገር ሰባት እናሰዓረሩ ከይዶም ከም ፓተርን እንዳለሓመ እዩ ዝኸይድ ማለት እዩ። ድሕሪ ቤተ ክርስቲያን ብግዚኡ ተመለስ፣ ብግዚኡ ተዓረ ናይ ምባል መልእኽቲ እንድሕር ዘይብላ ማለት እዩ። ስለዚ መጽሓፍ ቅዱስ ይብለና ኣሎ፣ ኣምላኽ ይመስገን። እንታይ ኣይኮንኩምን? ዘይምጹጻት ኢኹም። ከምቲ ዘይምጹጻት ዝኾንኩም ከዓ መጺጽ ዘበለ ኩሉ እንታይ ግበሩ? ካብ ማእኸልኩም ኣውፅኡ ኢሉ ኣሎ። ጎይታና የሱስ ክርስቶስ እውን ብዙሕ ግዜ ብዛዕባ ማይ ብሒቕ ክዛረብ ከሎ ማይ ብሒቕ ፈሪሳውያን ኢሉ ኣሎ፣ ማይ ብሒቕ ሰዱቃውያን ኢሉ ኣሎ፣ ማይ ብሒቕ ብዙሕ ግዜ ተዛሪብና ኣለና ቅድሚ ሕጂ፣ ናብኡ ክምለስን እየ። ናይ ሄሮዳውያን፣ ሄሮድሳውያን እንዳበለ ይዛረበሉ ማለት እዩ። ስለዚ ካብዚ ኩሉ ተኸንከውን ክንሕሎ እሞ ኣምላኽ ይመስገን፣ ክንምለስ እሞ እግዚኣብሔር ይባረኽ። ግን እታ ምድሓን፣ እታ ፕሮቴክሽን ግን ኣበያ ዘላ? ኣብቲ ደም እያ ዘላ። ኣምላኽ መስገን። ኣሜን። ጎደሎ ዘይብሉ ዓመት ዝገበረ፣ ቅድሚ ዝኾነ ይኹን ነገር ግን እንታይ ክትገብር? ውሕስነት ኣብ ትሕቲ እዚ ደም እዚ ክትረክብ ክትክእል ኣሎካ። ዕቑባ ናብዚ ደም እዚ መጺኻ ኢድካ ክትህብ ክትክእል ኣሎካ። መጺኻ ኣብ ትሕቲ እቲ ናይ መስቀል ስራሕ ክትዕቆብ ክትክእል ኣለካ። ብድሕሪ ናይ መስቀል ስራሕ ኣብ ህይወትካ እንታይ ዝገብር ማለት እዩ? ከዓይ ዝጅምር። ክብሪ ንኣምላኽ ይኹን። ስለዚ እቲ ገንሸል እንታይ ክኸውን ኣለዎ ኢሉ? ዓመት ክኸውን ኣለዎ። እንደገና ዝገበረ፣ እንደገና ከዓኒ ጎደሎ ዘይብሉ። ስለዚ ኤግዛሚን እዮም ዝገብርዎ። ጎይታና የሱስ ክርስቶስ፣ by the way, from the very moment ካብታ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ ዮሃንስ ምስ መስከረሉ እሞ፣ መንፈስ ቅዱስ ከዓ ብማይ መሰጦ እሞ፣ መንፈስ ቅዱስ ከዓ ብኣርኣያ ርግቢ ኣብ ልዕሊኡ ምስ ወረደ፣ ካብ ሰማይ ከዓ እንሆ ብኡ ዝተመክሩ ፍቁር ወደይ እሱ እዩ፣ ንሱ ዝብለኩም ስምዑ ካብ ዝተባህለላ፣ ኤግዛሚኔሽን ጀሚሩ እዩ ሽዑ። ኢሚድየትሊ ቅጽበት እንድሕር ዳሪናዮ ሽዑ ንሽዑ፣ ወንጌል ዮሃንስ ምዕራፍ 4 ኣለና፣ ሉቃስ ምዕራፍ 4 ኣለና፣ ብመንፈስ ከዓ ዲያብሎስ ክፍተን ናብ በረኻ ወሰዶ ይብለና ማለት እዩ። እተን ንደቂ ሰባት ዝፍትኖም ንብረት፣ ትዕቢት፣ ፍትወት ስጋ፣ ፍትወት ኣዒንቲ ዝበሃላ ሰለስተ ፈተና እንታይ ገይሩ? ንዓኣተን 40 መዓልቲ ምስ ጾመ፣ ኣብ ቅድሚ እግዚኣብሔር ምስ ቀረበ ማለት እዩ፣ ብዲያብሎስ ተፈቲኑ ሳክሰስፉሊ ወፅዩ። ክብሪ ንኣምላኽ ይኹን። ኣሜን። ኤግዛሚን ኮይኑ ዝተዓወተ ጎይታ እዩ ዘሎና። ተፈቲኑ ተፈትሹሲ ምን ኣበር ነቐፋን ዘይተረኽቦ፣ ውድቀት ዝበሃል ዘይተረኽቦ፣ ብዘይ ብሓጢኣት ብኹሉ ከምዚ ኸማና እንታይ ዝኾነ ዝተፈተነ ጎይታ እዩ ዘሎና። ኣሜን። ብቑዕ እዩ። ሃሌሉያ። ክብሪ ንኣምላኽ ይኹን። ለእግዚኣብሔር ይመስገን። ብኡ ኣየብቅዐን ናይ ጎይታና የሱስ ክርስቶስ ኤግዛሚኔሽን። ትምህርቱ ተፈቲኑ፣ ናብርኡ ተፈቲኑ፣ ኩሉ ኸታ እንታይ ኮይኑ እዩ? ተፈቲኑ እዩ። ፈሪሳውያን ብወገኖም መጺኦም ፈቲኖሞ ኣይኮነን ድዩ? ብብዙሕ መንገዲ ማለት እዩ። ብብዙሕ ተመሳቐለ፣ ተወሳሰበ ብዝመስል መንገዲ ገይሮም እንታይ ይገብሮ ነይሮም እዮም? ይሓትዎ ነይሮም ንጎይታና የሱስ ክርስቶስ። ሓደ ካብቲ ሓተትዎ፣ ኣብ ዝሙት ተረኽበት ሰበይቲ፣ ሰብኣይ እዚ በቃ ንኹሉ ሓራ እንዳሰደደ፣ ንኹሉ ነፃ እንዳሰደደ። ምኽንያቱ ሕሪት ዓመት እግዚኣብሔር ክእውጅ ይመጽእ እዩ። ኣሜን። ንኹነኔ ኣይኮነን፣ ንፍርዲ ኣይኮነን ዝመጽእ። ፍርዲ ኣሎ፣ መዓልቲ ኣለዎ። ኩነኔ መዓልቲ ኣለዎ፣ መዓልቲ ሓልዩ ክመጽእ እዩ። የሱስ ክርስቶስ ግን ጸጋ ኣምላኽ ከውሪ፣ ሕሪት ዓመት እግዚኣብሔር ክነግር ስለ ዝመጽእ ኣምላኽ መስገን ንኹሉ ሰብ ሓሓርነቱ እንዳውፀ ክሰዶ ጀሚሩ። ሕሙም ይፍወስ፣ ዋላ ብሰንበት ዋላ ብበዓል ብዘየገድስ ማለት እዩ። ኣምላኽ መስገን፣ ብሰንበት ጽቡቕ ምግባር ጽቡቕ እዩ። ክብሪ ንኣምላኽ ይኹን። ስለዚ ክፍትንዎ ኢሎም ኣብ ዝሙት ዝተረኽበት ሰበይቲ ምጽኦም እንታይ ኢኻ ትፈርዳ ኢሎሞ ማለት እዩ። ነፃ ስደድዋ ተዝብል ነይሩ፣ ሕጊ ሙሴ ኣፍሪስካ ተባህል እንታይ ምኾነ ነይሩ? ምተኸሰ ነይሩ። ግን ዘይፈለጥዎ እንታይ እዮም? ንሕግስ ክወፃ ዝኽእል ከም ዘየለ ግን ኣይተረድኦምን። ንሕጊ ክወፃ ዝኽእል ከም ዘየለ ፈሊጡ ዝመፀ ጎይታ ከም ዝኾነ ግን ኣይተረድኦምን እዞም ሰባት እዚኣቶም። ስለዚ የሱስ ክርስቶስ ዝበሎም ነገር እንድሕር ኣልዩ ኮይኑ፣ ኦኬ ኢልዎም። እቲ ሕጊ ከምኡ እዩ ዝብል ግን እቲ ሕግኻ ፍጽምነት ይሓትት እዩ። ፐርፌክሽን ዲማንድ ይገብር እዩ እሞ ኣባኻትኩም ሓደ ፐርፌክት ሰብ እንድሕር ኣሎ ኮይኑ፣ ሓጢኣት ዘይብሉ ሰብ እንድሕር ኣሎ ኮይኑ፣ መጀመርያ ንሱ የውድቐላ፣ ብድሕሪኡ ጸገም ኣይኮነን፣ ዋላ ሓጢኣት ዘይብሉን ከውድቕ ይኽእል እዩ። ጀማሪ ግን ክርከብ ኣለዎ ተባሂሉ ማለት እዩ። ጀማሪ እውን ኣይተረኽበን። ከውድቕ ዝኽእል ሓደ እዩ ነይሩ፣ ንሱ ኸዓ የሱስ ወዲ ህያው ኣምላኽ። እቲ ብቑዕ፣ እቲ ኳሊፋይድ ዝኾነ ክፈርድ፣ ክኹንን፣ ሽዑ ብእምኒ ገይሩ ክጭፍጭፋ ዝኽእል የሱስ ክርስቶስ ነይሩ። ግን ክርስቶስ ግን ንኸምኡ ይኮነን መጺኡ። ኣሜን። የስ፣ ንምሕረት እዩ መጺኡ። ኣሜን። የስ፣ ስጋ ኣዳለኻለይ፣ መስዋእቲ ብልዕን መስተን ኣይደለኻን፣ እንተቲ ትኸውን ነይሩስ መቕረብኩልካ ነይረ ኢሉ። ገንሸል ኣምላኽ ንክኸውን ስጋ ለቢሱ ዝመፀ ጎይታ ምዃኑ ተረዲኡ ማለት እዩ። ኣምላኽ ይመስገን። ኣቲ ሰበይቲ ትፈረደክ ዶ የለን ምስ በላ፣ ሓደ እኳ ጎይታይ ምስ በለቶ፣ ኣነ እውን እንታይ ይገብረክን እየ? ኣይፈርደክን እየ። ኣሜን። Yes, the only qualified፣ እቲ ሓደ ብቑዕ ንዓኺ ክፈርድ ኣነ እየ ነይረ፣ ኣነ ግን ነፃ ሓዲገክ ኣለኹ ኢሉ ኣምላኽ ይመስገን። ኣሜን። ሃሌሉያ። የሱስ ጎይታ እዩ። ክብሪ ንኣምላኽ ይኹን። ብኡ ኣየብቅዕን፣ ብዝተፈላለየ መንገዲ ይፍትንዎ ነይሮም። ብዛዕባ ትንሳኤ ሙታን ሰዱቃውያን፣ just more of politicians በልዎም ማለት እዩ። ቤት እግዚኣብሔር ገለገለ ሰባት ካብቲ መንፈሳዊ ነገር፣ እቲ ፖለቲካዊ ነገር፣ እቲ ማቴርያል፣ እቲ ግኡዛዊ ነገር ሞር ዝዓዞም ሰባት ኣለዉ። ስለዚ እዚኣቶም መልክዕ ኣምልኾ ኣለዎም፣ መልክዕ ሃይማኖት ኣለዎም፣ ግን ሞር ኦፍ ፖለቲሽንስ እምበር ናይ እምነት ሰባት፣ ሞር ሃይማኖታውያን ሰባት ኣይነበሩን። ብሓፂሩ ንሪኦ ከለና ጽሑፍ ክነግረና ከሎ መላእኽቲ ወይስ መንፈስ ወይ ገለ ከም ዘሎ ኣይኣምኑን እዮም ነይሮም እዩ ዝብለና። እንደገና ትንሳኤ ሙታት ከም ዘሎ ከዓ እንታይ ይገብሩ ነይሮም? ኣይኣምኑን እዮም ነይሮም። ስለዚ ንጎይታና የሱስ ክርስቶስ ክፍትንዎ ኢሎም ምስ መፁ ሓደ ሰብኣይሲ ነይሩ ኢሎም፣ ታሪክ ንፈልጦ ኢና ኣይኮነን? ቀዳማይ ሰብኣይ እትዋ ሞይቱ፣ ድሕሪኡ ከዓ ሓዋ ዘርኢ ከቆመላ ኢሉ ኣትዋ ዘርኢ ከየቆመ ሞይቱ፣ ድሕሪኡ እንተ ሓደ ኩላቶም በብሓደ ሞይቶም። ኣብ ትንሳኤ ሙታን ሰበይቲ መን እያ ክትከውን ኢሎም ክሓትዎ ከለዉ ንርኢ። ጎይታ ግን ንሓደ ግዜስ ንመለሲ መልሲ በኪሱ ኢሎሞ። ኢየሱስ ከዓ መልሲ ብኣፉ ንበሎ። ኣብ ኣፉ ኩሉ ግዜ መልሲ ነይርዎ። ክብሪ ንኣምላኽ። ኣፍ ኩሎም ከሰስቱ እንታይ ዝገበረ? ዝዓፀወ ጎይታ እዩ። ክብሪ ንሽሙ ይኹን። ኣሜን። ሽዑ ኢልዎም፣ ጽሑፋት ወይስ ሓይሊ ኣምላኽ ዘይምፍላጥኩም እንታይ ትኾኑ ኣለኹም? ኣዝኹም ትስሕቱ ኣለኹም ኢልዎም። ዝሰሓቱ ሰባትሲ ንሓደ መስመሩ ሒዙ ከድሕኖም ዝመፀ ጎይታ ክፍትኑ መፂኦም ማለት እዩ። ጽሑፋት ኣምላኽ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ሕያዋን እምበር ኣምላኽ ምዉታን ከም ዝኾነ ሳየንበብኩም ዶ ኢልዎ። ኣምላኽ ይመስገን። ኣሜን። ትንሳኤ እንድሕር ደየሎ ኮይኑስ ኣምላኽሲ ንምንታይ ብምዉታት ይስመ ኣሎ? ህያው ኣምላኽ ክነሱ እንታይ ስለ ዘሎ እዩ? ህይወት ስለ ዘሎ እዩ። ትንሳኤ ስለ ዘሎ እዩ። ክብሪ ንኣምላኽ ይኹን። እዞም ሰባት እዚኣቶም ህያዋን ስለ ዝኾኑ እዩ። ስለዚ ንትምህርቶም ክዝርዝሮ ከሎ ኣብ ሰዱቃውያን ከም ዝዓበሰ ፈሊጦም ካ ጸሓፍቲ መፁ ከዓ መሊሾም ማለት እዩ። ካብ ሕግስ እታ ዝዓበየት ዓይነት እያ። ስለዚ ኤቭሪ ስቴፕ ንዝርዝሮ ይንኽእል ኢና፣ ኩሉ ዝሓለፎ ኤግዛሚኔሽን ማለት እዩ። ኤቭሪ ስቴፕ ክሳብ ናብ መስቀል ዝኸይድ ኩለን እንታይ ነይረን ማለት እዩ? ፈተና ድሕሪ ፈተና ነይረን። But he never failed. ፐርፌክት ዝኾነ መድሓኒ እዩ ዘለካ። ፐርፌክት ዝኾነ ጎይታ እዩ ዘለካ። ኣብ ሓጢኣት ምስ ተረኽበሲ ኣምላኽ እዩ ከምዚ ኢሉ ፈቒድለይ ዝብል ኣይኮነን። ኣብ ገሊኡ እኮ ጽውጽዋይ እኮ እዩ። ዝሙት ክርከቡ ከለዉ ኣምላኽ ይወስኽካ ድርባ ኢልኒ፣ ካልኣይ ትወስኽ፣ ራብዐይ ትወስኽ እንዳበሉ፣ ክንደይ ዝበጽሑ ነቢያት ኣለዉ ኣይኮነን ድዩ? የሱስ ክርስቶስ ግን ኤክስኪውዝ ዘየድልዮ ፐርፌክት ዝኾነ ፍጹም ዝኾነ ህይወት ኣብዚ ምድሪ እዚ ዝነበረ ማለት ብዘይ ብሓጢኣት ብኹሉ ከም ዝኸማና ዝተፈተነ ስለ ዝኾነ ክድንግጸልና ዝኽእል ሊቀ ካህናት፣ ዓብዪ ሊቀ ካህናት የሱስ ወዲ ህያው ኣምላኽ ኣብ ሰማይ ኣሎና። ኣሜን። ስለ ዝኾነ እዩ ሕጂ እንታይ ዝብል ዘሎ ማለት እዩ? Don't excuse፣ በቲ ድኻምኩም ኤክስኪውዝ ኣይትግበሩ፣ ብስንፍናኹም ኤክስኪውዝ ኣይትገብሩ። ስለኹም ምስ ተሰቕለ ገንሸል ኣሎ፣ ገንሸል ፋሲካ ኣለኩም። ስለዚ ብቅዱስ ንብረት ክትነብሩ ትኽእሉ ኢኹም እዩ ዝብለና ዘሎ። ኣምላኽ ይመስገን። ሓጢኣትኩም ዝወሰደ፣ መርገምኩም ዝወሰደ፣ ሕማምኩም ዝወሰደ ጎይታ ኣለኩም እሞ ትኽእሉ ኢኹም እዩ ዝብለና ዘሎ። ክብሪ ንሽሙ ይኹን። ቀጺሉ ብዋዩ ተወደን ኣብ ኢድ ኣህዛብ፣ ኣብ ኢድ ሓጣን ተዋሂቡ ማለት እዩ። ኣብኡ እውን ካብ ውሽጢ ንደገ ገላቢጦም እንታይ ገይሮሞ? መርሚሮሞ ማለት እዩ። ንሞት ዘብጥሕ ሓንቲ ሓጢኣት እኳ ስለ ዘይረኸብሉ ጲላጦስ ርእሱ ሲ ኣብ ሰብኣይ እዚ ምንም በደል ኣይረኸብኩን ኢሉ። መወዳእቱ ዋላ ክስቀል ሕሊፉ ምስ ሃቦም ሲ ኢዱ ተሓፂቡ ማለት እዩ። ሰብኣይ እዚ ንጹህ ኢሉ። ኣብ ዝኸዶ፣ ኣብ ዝቐረቦ መጋባእያ ዘበለ ኩሉ ንጽህንኡ ተመስኪሩ ማለት እዩ። ኣምላኽ ይመስገን። የሱስ እቲ ገንሸልና እዩ። ጎደሎ ዘይብሉ ገንሸል፣ ሙሉእ ዝኾነ ገንሸል፣ ኳሊፋይድ ዝኾነ ገንሸል፣ ብዝኾነ ይኹን መንገዲ ዘይሕመ ገንሸል፣ ንጹህ ገንሸል እዩ። ኣምላኽ ይመስገን። ምንም እንታይ ተረኽቦን። እዚ ኩሉ ክገብሩ ከለዉ ኣብ ቅድሚ መቐዝታ ስቕ ከም እትብል በጊዕ ኣፉ ኣይከፈተን ይብለና። ፕሩፍ ክገብሮ ዝኽእል ነገር ነይርዎ ድዩ? ኦፍኮርስ ክዛረቦ ዝኽእል ነገር ነይርዎ። ግን እዞም ሰባት እዚኣቶም ወየረ ኣይፈለጡን እምበር ከምቲ ውዱእ ምኽሪ ኣምላኽ እዮም ዝዓዩ ዘለዉ። ናበይ ገጹ እዮም ዝስሕቦ ዝደፍኦ ዘለዉ? ናብ መስቀል ገጹ እዮም ዝደፍኦ ዘለዉ። የሱስ ክርስቶስ ካብቲ ምዕራፍ 12 ክነግረና ከሎ ወንጌል ዮሃንስ፣ ናብ ልዕል ምስ በልኩ ንኹሉ፣ እንታይ ክገብረ? ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ ዝበለ ጎይታ፣ ክብሪ ንኣምላኽ ይኹን። ናብኡ እዮም ለካ ዝደፍዎ ዘሎ። ከምቲ ውዱእ ምኽሪ ኣምላኽ እዮም ዝዓዩ ዘሎ። ንውዱእ ምኽሪ ኣምላኽ እሞ ከመይ ገይሩ እዩ ክቃወሞ? ኣብ ቅድሚ መቐዝታ ስቕ ከም እትብል በጊዕ እንታይ ኣይገበረን? ኣፉ ኣይከፈተን። ኣሜን። ኣብ ብሪፍሊ ከነንብቦ ኢና ዋላ። ኣፉ ይከፈተን ማለት ግን ዝሓለፎ መስገደል ግን ቀሊል እዩ ነይሩ ማለት ኣይኮነን። ኢሳያስ 53 ከነንብብ ከለና ኣሜዚንግ፣ ብጣዕሚ ዘገርም ጽሑፍ ኢና ነንብብ። ጎይታና የሱስ ክርስቶስ ቅድሚ ምስቃሉ ቅድሚ 400 ገለን ዓመት ዝተጻሕፈ፣ ልዕሊ 450 ዓመት ዝተጻሕፈ ጽሑፍ እዩ እቲ ጽሑፍ ማለት እዩ። ግን ልክዕ ከምዚ ነቲ ፍጻመ ርእዩ ጸሓፎ። ልክዕ ናይ ዳንኤል ክንመሃር ከለና እተን 70 ሰሙን ሓለፈ ግዜ ዝክርዎ እንድሕር ደኣ ኮንኩም፣ እቲ ፍጻመ ናይ ዳንኤል መጽሓፍ ኣንፎልድ ክገብር ከሎ ኣብ ታሪኽ ማለት እዩ። እግዚኣብሔር ናይ ታሪኽ ኣምላኽ ስለ ዝኾነ ገሊኣቶም እንታይ ኢሎም ዝኣምኑ መሲልኩም? እዚ እቲ ፍጻመ ምስ ተፈጸመ ዝተጻሕፈ ክኸውን ኣሎ። ምኽንያቱ ዋላ እቶም ናይ ነገስታት ፍጻሜታት ብኩሉ ማለት እዩ። እግዚኣብሔር ግን ከይኮነ ኣቐዲሙ ዝብል እሞ ነቲ ዝበሎ ከዓ ዝገብር ኣምላኽ ናይ ታሪኽ ኣምላኽ እዩ። ክብሪ ንሽሙ ይኹን። ኣብ ኢሳያስ 53 ክዛረብ ከሎ ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወፅእን ሱርን ጨብጨበ። መልክዕን ውቃበን ኣይነበረን። ምስ ረአናዮ እውን ዘብህገና ትርኢት ኣይነበሮን። ባይ ዘ ወይ እዚ መልክዕን ውቃበን ኣይነበሮን ዝብል ዘሎ ናይ መስቀል ፍጻመ እዩ። ጎይታና የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ he was graceful። ኣሜን። እንታይ ነይሩ? ምሉእ እዩ ነይሩ። ምሉእ ድሕር ደኣ ኮይኑ ክጎድል እውን የብሉ፣ ብዝኾነ መንገዲ እውን ክጎድል የብሉን። He was a perfect man ማለት እዩ። ኣምላኽ ይመስገን። ዋላ መዝሙር 42 መስለኒ ቁጥሪ 2 ክዛረብ ከሎ ካብ ደቂ ሰብ ንስኻ ትጽብቕ ኢልዎ ኣሎ። ኣሜን። ካብ ደቂ ሰብ እንታይ ትኸውን? ንስኻ ትጽብቕ ኢልዎ። ኣምላኽ ይመስገን። ውቃበ ኣብ ከናፍርካ ዝፈሰሰ ሞገስ ዘለዎ ናይ እግዚኣብሔር ፌቨር ኣብ ልዕሊ ዝኾነ ብኡ ዝተመርኩ ፍቁር ወደይ እዚ እዩ ዝተባህለሉ ማለት እዩ። ኣምላኽ ይመስገን። ቅድሚ ግዜኡ ወይ ደኣ ፈቒዱሎም እምበር ቅድሚ ግዜኡ እኮ ክሕዝዎ ደልዮምሲ ብማእኸሎም ከዓ ሓሊፉ ኸደ። እንታይ ስለ ዝኾነ? He was graceful። ናይ እግዚኣብሔር ሞገስ ኣብ ልዕሊኡ ነይሩ። ናይ እግዚኣብሔር ክብሪ ኣብ ልዕሊኡ ነይሩ። ነዚ ክብሪ እዚ ተሃገብሮ ይክእሉ እዮም? ደው ክብሉ ኣይክእሉን እዮም ነይሮም። ኣምላኽ ይመስገን። ኢዱ ከንብረሉ ዝኸኣለ ኣይነበረን ቅድሚ እታ መዓልቲ እቲኣ። ዋላ በታ ተዛሕተላ ለይቲ እውን እንድሕር ደኣ ዝክሩ ኮንኩም ንመን ትደልዩ ኣለኹም ምስ በሉ እንታይ ኢሎሞ? እንታይ ኢሎሞ? ዝክሮ እንዳ የሱስ ናዝሬታዊ ኣነ እየ ምስ በሎምሲ እንታይ ኮነ እዩ ዝብለና? ወደቑ። ኣላው ስጋብ ዝገብረሎምሲ ኢዱ ዘርጊሑ ዝሓዞ ኣይነበረን። ፈትዩ ርእሱ ዝሃበና ጎይታ እዩ ዘሎና። ክብሪ ንሽሙ ይኹን። ኣሜን። ደስ ኢልዎ ረድዩ ንዕኡ ኢሉ መፂኡሲ እንታይ ይገብር ከም ዘሎ ፈሊጡ ዝሃበና ጎይታ እዩ ዘሎ፣ ዋላ እኳ ከቢድ ተኾነ። ኣሜን። መወዳእቱ ክልተ ግዜ ከምኡ ኢሎም ምስ ወደቑ መወዳእቱ ኣነ እየ ኢሎም። ስለዚ እንድሕር ደኣ ንዓይ ንንጹህ ትደልዩ ኣለኹም ኮንኩም፣ ንዓይ ፐርፌክት ምንም በደል ዘይብለይ ብሞገስን ብኽብርን ዝተመላእኹ ሰብ ትደልዩ ድሕር ኣለኹም፣ I will allow፣ ርእሰይ ክፈቅድ እየ፣ ክህበኩም እየ። እዚኣቶም ግን እንታይ ኢልዎም? ሃሌሉያ፣ ይኺድ ዝተሓደግኩ ሰብ እየ። ነዚኣቶም ግን ይኺዱ ሕደግዎም ኢሉ። ክብርን ሽሙ ይኹን። ኣበይ ኢኻ ዘለኻ ሓወይ? ኣብ ጉዳይካ፣ ኣብ ናትካ ጽድቂ፣ ኣብ ናትካ ነገር ድሕር ኣለኻ ኮንካ you will not qualify። ግና ኸ ኣምላኽ ይመስገን፣ እዚ ሞገሳም ዝኾነ የሱስ ክርስቶስ፣ ብኽብሪ ብግርማ ዝተመልአ የሱስ ክርስቶስ እንድሕር ደኣ ሸምካዮ ግን ንሱ ቦታኻ ወሲዱ ሞይቱሎ፣ ንስኻ ግን ይኺድ ተሓዲግካ ኢኻ። ክብርን ሽሙ ይኹን። ኣሜን። ሃሌሉያ። የሱስ ጎይታ እዩ። ስለዚ ብውቃበ ዝተመልአ እዩ ነይሩ። ክሳብ ኣላው ዝገብረሎም፣ ክሳብ ኣብ ኢዶም ዝወሃብሲ ምጭው እዩ ነይሩ፣ ውቁብ እዩ ነይሩ። ክብሪ ንኣምላኽ ይኹን። እንታይ ነበሮን? ስለዚ ኣብ ኢዶም ምስ ተዋህበ ግና መልክዕን ውቃበን ኣይነበሮን። ምስ ረአናዮ ዘብህገና ትርኢት ኣይነበሮን። ንዕቑን ብሰብ ድርቡይን እዩ። እቲ ወንደርፉል ካውንስለር ዝተባህለ ማለት እዩ። ግሩም መካር፣ ምኽሩ ባይታ ዘይወድቕ፣ ናይ ሰባት ምኽሪ ዝርዝር ዝነበረ ጎይታና የሱስ ክርስቶስ እንታይ ኮይኑ? ንዑቕ፣ ብሰብ ድርቡይ እዩ። በዓል ስቓይ፣ ብሕማም ልዱይ እዩ። እታ ልዱይ ትብል ቃልሲ ዝላድየ ምልዳይ ትፈልጥዎ ዲኹም? ብሓዊ ጌርካ ኢኻ ነገራት ትላድዮ። ምልክት ሕላገት ይገድፍ እዩ ማለት እዩ። ስምብራት ኣለዎ። እቲ ዝተወቕዖ፣ እቲ ተቐጥቀጦ፣ እቲ ኩሉ እሾኽ ዝተበለሉ ኩሉ እንታይ ኮይኑ እዩ? እሱ ኩሉ ኣሰር ገዲፍሉ እዩ። ክጸፍዖ ከለዉ፣ ጡፍ ክብልዎ ከለዉ፣ ኢሞሽናሊ ድሬን ኮይኑ እዩ። ከምቲ ኣብ ቅድሚኡ ገጾም ዝዘገሉ ሰብ እተዋረደ እዩ፣ ንሕና እውን ገለ እኳ ኣየቋጸርናዮን። እዚ ኩሉ ክኸውን ከሎ ስለናስ ንሕናስ ምንም ኣየቋጸርናዮን፣ ምንም ኣይመሰለናን። እኳ ደኣ ከምዚ ደስካሕክሕ ነገር ተሪኣነ፣ ከምዚ ዓብዪ ቁስሊ ቦሻዕሻዕ ዝበለ ወይ ገለ ተሪአ፣ ኢሚድየትሊ እንታይ ዝገብር? ገጽካ ኢኻ ትኽውል። ናይ ጎይታና የሱስ ክርስቶስ ኩነታት ከምኡ እዩ ነይሩ። ሰብ ከምዚ ኢሉ ክጥምቶ ክሳብ ዘይደፍር ኣዝዩ እንታይ ኮይኑ ነይሩ? ብብዙሕ መከራ፣ ብብዙሕ ስቓይ ተዋሪዱ ነይሩ። ከምቲ ገጾም እንታይ ዝገብርሉ? ዘጎልብብሉ ኢሉ። ድሕሪኡ ያ፣ ብሓቂ ንሱ ንሕማምና ጸሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተቐጽዐን ብእግዚኣብሔር ከም ተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰንዲ ኣበሳና ድማ ተኸትከተ። ንሕና እውን ሰላም ምእንቲ ክንረክብ መቕጻዕቲ ኩሉ ናብኡ ወረደ፣ ብስምብራቱ እውን እንታይ ኮና? ሓወና ይብል። እግዚኣብሔር ይመስገን። ኣሜን። ስለዚ እዚ ገንሸል እዚ ኤግዛሚን ኮይኑ ምንም ጎደሎ የብሉን። ፐርፌክትሊ ናብ መስቀል ከይዱ። ኣብ መስቀል ንሪኦ ዘለና መልክዑ ግን እዚ እዩ። ኣብ መስቀል ዘርኣየና ነገር ግን እዚ በዚ ጥራይ ኣይኮነን። መወዳእቱ እንታይ ክኸውን ነይርዎ? ክሽንከር ነይርዎ ማለት እዩ። ተሸንኪሩ። እቲ ዝገርም ግን ሓደ ካብቲ ናይቲ ገንሸል እቲ ክፍሊ ጽሑፍ ስለ ዝነውሓና እየ ዘየበልክዎ፣ ሓንቲ ዓጽሚ እውን ክስበር የብላን እዩ ዝብል። ሓንቲ ዓጽሚ እንታይ ክትከውን የብላን? ክስበር የብላን ይብለና። ቅድሚ እግዚኣብሔር ኣዕጽምቱ እውን ቁጹራት እየን ነይረን። ኣምላኽ ይመስገን። ኣቐዲሙ ወንጌላት ኣብ ዳዊት ነጊርና ኣሎ። ንጎይታና የሱስ ክርስቶስ ምስ ሰቐልዎ፣ ናይቶም ካልኦት ምሕኹልቶም እንዳሰበሩ እዮም ትንፋሶም ከም ሳፎኬት መታን ክኾኑ፣ መታን ትሕት ክብሉ እሞ፣ እቲ ሳምቦኦም መታን ተዓጽዩስ ክስታ ክኸውን መታን እንታይ እንዳገበሩ ሰሰይሮም እዮም ክስታይ ገይሮም። የሱስ ክርስቶስ ግን መወዳእቱ ድሬን ምስ ኮነ፣ ኩሉ ነገር ምስ ኣበለ፣ ጸማእኩ ምስ በለ ማዮም ኣምጺኦምሉ። ማይ፣ እቲ ዝሃብዎ ማይ ትፈልጡ ዲኹም እንታይ ዓይነት ማይ ነይሩ? መጺጽ እዩ ነይሩ። ባይ ዘ ወይ፣ እቲ መጺጽ እንታይ እዩ ዕላምኡ? እንድሕር ደኣ እቲ ሰብ ትረቦ በርቲዕዎስ ካብቲ መጺጽ ይሰቲ እሞ ረሊቭ ይረክብ ካብቲ ቃንዞ ማለት እዩ። ንየሱስ ክርስቶስ ምስ ሃብዎ ግና ምስ ጠዓሞ መጺጽ ምዃኑ ምስ ፈለጠሲ እንታይ ኣይገበረን? ኣይወሰዶን። ኣይወሰዶን። ቀጺሉ ሽዑ ጨዲሩ እዩ ዝብለና። ጨሪሑ ምስ ሓይሉ ኩሉ ኣኻኺቡ ማለት እዩ። መታን ናይቲ መጺጽ ኢፈክት ረሊፍ ከይገብሮ፣ he gave up his ghost spirit፣ መንፈሱ እንታይ ገበረ? ጊቭ ኣፕ ከም ዝገበረ ይነግረና ማለት እዩ። ኣምላኽ ይመስገን። ባዕሉ እዩ እንታይ ገይርዋ? ጊቭ ኣፕ ገይርዋ። He could have retained it። ስጋብ መወዳእታ እውን ክዕቅባ ምኸኣለ ነይሩ፣ ዋላ ሸናኺሮሞ፣ ዋላ ገለ ገይሮሞ። ኣይገርመኩምን? ዮሃንስ እኳ በዚ ናይ ትንሳኤ ሓይሊ ሲ ኣብ ዘይቲ ደርብዮሞ ይሞተን። ይትረፍ ዶ የሱስ ክርስቶስ፣ እቲ ናይ ህይወት ጎይታ ዝኾነ የሱስ ወዲ ኣምላኽ። ትንሳኤን ህይወትን ኣነ እየ ብዘይ ብኣይ ኢሉ ኣሎ። ትንሳኤን ህይወትን ኣነ እየ ኢሉ ኣሎ። ኣምላኽ ይመስገን። እቲ ብኣይ ዝኣምን እንተሞተ እኳ ብህይወት ክነብር ኢሉ። ስለዚ እቲ ትንሳኤን ህይወትን ዝኾነ ጎይታ መወዳእቱ ዝገበረ ድሕሪ ኣልዮ እንታይ እዩ? ነፍሱ ሃበ ኢለና። ኣምላኽ ይመስገን። ኣሜን። ሂቡና። ኣሜን። ነፍሱ ሂብኒ እስኪ በሉ። የስ፣ እቲ ጽቡቕ ነገሩ፣ እቲ ጉድ ኒውስ ግን ኣምላኽ ይመስገን። እዚ ኩሉ መከራ ክሓልፍ ከሎ ዘሰቅቕ ይመስል፣ ግን ኣምላኽ ይመስገን ህይወት መታን ክመቕለና እዩ። ሕማምና መታን ክወስድ እዩ። መርገምና መታን ክወስድ እዩ። ንሕና እኳ ብኣምላኽ ከም ተቐዝፈን ከም ተዋረደን ጌርና ተቋጸርናዮ፣ ናትና መርገምን ስቓይን እዩ ወሲድዎ። ግናኸ ኣምላኽ ይመስገን፣ ሳልሰይቲ መዓልቲ ግን ነዚ ኩሉ ገዲፍዎ እዩ ተንሲኡ። ኣሜን። ብኽቡር ስጋ እዩ ተንሲኡ። ብግርማ እዩ ተንሲኡ። ክብሪ ንኣምላኽ ይኹን። ዝረኣይዎ ዘበለ ኩሉ ኣብ ቅድሚኡ ከም ዝስንብዱ፣ ከም ዘርብድብዱ ኮይኑ እዩ ተንሲኡ። ናይ ትንሳኤ ስጋ ለቢሱ እዩ ተንሲኡ። ሃሌሉያ። እዚ ትንሳኤ እንዳበልና እንዝክሮ ክርስቶስ የሱስ ብሳልሰይቲ መዓልቲ መስቀል ክመውት ከሎ ተፈጺሙ ፈጸመ ኢሉ፣ ሓጢኣትና ፈጺሙ፣ መርገምና ፈጺሙ፣ ሕማምና፣ ጉስቁልናና ኩሉ ፈጺሙ ምስ ሞተ፣ ሳልሰይቲ መዓልቲ ግን ተንሲኡ። ኣምላኽ ይመስገን። ኣምላኽ እንተኾንካ ኢሎሞ ክፍትንዎ ከለዉ፣ እንታይ ተኣምራት ተርእየና ኢሎሞ። የሱስ ክርስቶስ ከ ኢልዎም፣ ነዛ ቤተ መቕደስ እዚኣ እንታይ ግበርዋ? ኣፍርስዋ፣ ኣነ ኸዓ ሳልሰይቲ መዓልቲ ክሃንጻ ኢልዎም። ብዛዕባ ቤተ መቕደስ ስግኡ እዩ ዝተዛረበ ይብለና እቲ ጽሑፍ ማለት እዩ። ኣምላኽ ይመስገን። ሳልሰይቲ መዓልቲ ኸዓ ብደገፍ መንፈስ ቅዱስ ይብለና፣ ኣቦ ተንሲእዎ ይብለና፣ ባዕሉ ተንሲኡ ይብለና። እግዚኣብሔር ይባረኽ። እንታይ ገይርዋ ማለት እዩ? ነታ ቤተ መቕደስ ሃኒጽዋ፣ ህያው ኮይኑ ንጽድቅና ተንሲኡ። ኣሜን። እንድሕር ደኣ ሓጢኣትና ኩሉ፣ መርገምና ኩሉ፣ ሕማምና ኩሉ ኣብቲ መስቀል ደርቢናዮ፣ እግዚኣብሔር ይመስገን፣ ኣብዚ ትንሳኤ ኸዓ ሕብራት ክንከውን ኢና። ኣሜን። እንተ ሞትና እኳ ብህይወት ክንነብር ኢና። የሱስ ክርስቶስ ወዲ ህያው ኣምላኽ፣ ንሱ ትንሳኤን ህይወትን እዩ። ኣሜን። ሃሌሉያ። ተሲና ክንጽሊ ኢና። ክብሪ ንኣምላኽ ይኹን። የሱስ ትንሳኤ እዩ። የሱስ ህይወት እዩ። ምናልባት ምስዚ ጎይታ እዚ ኣይተላለኹን፣ ክትጽልየለይ ይደልየ፣ ህይወት ክካፈል